ኣዕሩኽ ንህይወትካ ከም መድሓኒት ኮይኖም ይሕክሙኻ፣ ገለ ግን ከም መርዚ ኮይኖም ብውሽጣ ውሽጢ ይቐትሉኻ። ካብ ምስቲ ንድሕሪት ዝስሕበካ፣ ንመንፈስካ ዝሰብርን ሕማቕ ዓርኪ ምጉዓዝ፣ ንበይንኻ ብሰላም ምኻድ ኣዝዩ ይበልጽ። በዝሒ ኣዕሩኽ ዘይኮነስ ጽሬት ዕርክነት እዩ ሰላም ዝህበካ። እዞም ሕጂ ዝነግረካ ሽዱሽተ ዓይነት መርዛማት ሰባት ብፍጹም ክትኣምኖም የብልካን። ቀዳማይ፣ ኣብ ሓዘንካ እምበር ኣብ ሓጎስካ ዘይርከቡ። እዞም ሰባት እዚኣቶም ንዓኻ ክሕግዙኻ ከለዉ ንሳቶም ልዕል ኢሉ ይስምዖም። ንስኻ ተጸጊምካ፣ ተሰቢርካ ወይ ሓዚንካ ክትረኣ ከለኻ፣ ንሳቶም ከም ኣማኻሪ፣ ደጋፊ ወይ ሓላዪ ኮይኖም ክቐርቡ ከለዉ፣ ኣብ ውሽጦም ናይ ስልጣን ወይ ናይ ሓጎስ ስምዒት ይስምዖም። ንዓኻ ትሕት ኢልካ ምርኣይ ንዕኦም ንነብሶም ክዓግቡ ይሕግዞም። ካብኡ ይሓይሽ እየ ዝብል ስዉር ስምዒት ስለ ዘለዎም፣ ኣብ ጸገምካ ክርከቡ ከለዉ ደስ ይብሎም። ንስኻ ክትዕወት፣ ክትሕጎስ ወይ ጽቡቕ ነገር ክገጥመካ ከሎ፣ እቲ ዓወትካ ንዕኦም መስትያት ይኾኖም። ንዕኦም ድሕር ከም ዝበሉ ወይ ከም ዘይተዓወቱ የዘኻኽሮም። ንስኻ ብርሃን ክትኸውን ከለኻ፣ ንሳቶም ኣብ ጽላሎት ዘለዉ ኮይኑ ስለ ዝስምዖም፣ ሓጎስካ ክጻወርዎ ኣይኽእሉን እዮም። ስለዚ ካብቲ ሓጎስካ ንምርሓቕ ወይ ንኸየስተማቕርዎ ኢሎም ካባኻ ይርሕቁ። እዞም ሰባት እዚኣቶም ኣብ ግዜ ሓጎስካ ጸኒሖም እንተመጺኦም እኳ፣ ሓጎስካ ንምንኣስ ዝተፈላለዩ ሜላታት ይጥቀሙ። ንዓቢ ዓወትካ ከም ንእሽቶ ነገር ገይሮም ይርእይዎ። ጽቡቕ እዩ፣ ግን ክስቶ እውን ከምኡ ገይሩ እዩ ይብሉኻ። ኣብቲ ዝበለጸ ሓጎስካ ከለኻ፣ ነቲ ዝሓለፈ ሕማቕ ግዜኻ ወይ ድኽመትካ የዘኻኽሩኻ። ቅንኢ ኩሉ ግዜ ብግልጺ ጽልኢ ኣይኮነን ዝግለጽ። እቲ ዝኸፍአ ቅንኢ በቲ ስቕታ እዩ ዝግለጽ። ንስኻ ሓደ ዓቢ ስራሕ ሰሪሕካ ወይ ተመርዒኻ ወይ ተዓዊትካ፣ እቲ ዓርከይ ትብሎ ሰብ ግን ሓንቲ ቃል እንቋዕ ሓጎሰካ ከይበለካ ስቕ ክብል ከሎ፣ እቲ ስቕትኡ ካብ ሓዊ ንላዕሊ ይነድድ። እዚ ድማ ካብቲ ዝተሸከሞ ዓሚቕ ቅንኢ ዝተልዓለ እዩ። ናይ ሓቂ ዓርኪ ማለት ኣብቲ ጸልማትካ ጥራይ ዘይኮነስ ኣብቲ ብርሃንካ እውን ዘይሃስስ እዩ። ንዓወትካ ከም ናቱ ዓወት ገይሩ ዝሪኦ፣ ብዘይ ቅንኢ ብልቡ ዝሕጎሰልካ እዩ። ስለዚ ኣብ ግዜ ጸገመይ ነይሩ እዩ ጥራይ ኢልካ ንኹሉ ሰብ ዓርከይ ኣይትበል። ሓጎስካ ክጻወር ዘይኽእል ሰብ ንብዓትካ ክደርስ ከሎ ንዓኻ ስለ ዝፈተዎ ዘይኮነስ ካባኻ ስለ ዝሓሸ ኮይኑ ስለ ዝስምዖ እዩ። ካልኣይ፣ ብዘይ ምቁራጽ ዝፈርዱኻን ዝነቕፉኻን። እዞም ሰባት እዚኣቶም ናይ ምድምሳስ ክእለት ኣለዎም። ንዓመታት ዝገበርካሎም ሰናይ ነገር፣ ዘርኣኻዮ ተኣማንነትን ዘሕለፍካዮ መስዋእትነትን ብሓንቲ ንእሽቶ ጌጋ ክድምስስዎ ከለዉ ኣይሓፍሩን እዮም። እታ ሓንቲ ጌጋኻ ከም ዓቢ ገበን ኣጉሊሖም ብምርኣይ ነቲ 99 ጽቡቕካ ከም ዘይነበረ ይገብርዎ። እዚ ድማ ካብ ምስጋና ዝረሓቐ ልቢ ከም ዘለዎም ዘርኢ እዩ። ንቡር ዓርኪ ጌጋኻ ክርኢ ከሎ ሰብ ኮይኑ ዘይጋገ የለን ብምባል ክኢሉ ይሓልፎ ወይ ብሚስጥር ይእርመካ። እቲ ነቓፊ ዓርክኻ ግን ጌጋኻ ብኣጉላሒ መነጽር እዩ ዝሪኣ። ንእሽቶ ጉድለታት ከም ዓበይቲ ውድቀታት ገይሩ የቕርቦም። እዚ ድማ ንዓኻ ኩሉ ግዜ እኹል ኣይኮንኩን ዝብል ስምዒት ከም ዝሓድረካ ይገብር። ኩሉ ግዜ ጌጋታትካ ዘዘኻኽረካ ሰብ ኣብ ትሕቲኡ ክትኸውን እዩ ዝደሊ። ንስኻ እኮ ከምዚ ዝገበርካ ሰብ ኢኻ ብምባል ኩሉ ግዜ ድሕር ኢልካ ክትስዕብን ንዕኡ ክትሕጉስ ክትጽዕርን ይገብረካ። እዚ ዓይነት ርክብ ድማ ካብ ዕርክነት ወጺኡ ናይ ገዛእን ተገዛእን መልክዕ ይሕዝ። ምስ ከምዚ ዓይነት ሰብ ምውዓል ከምቲ ኣብ ልዕሊ እሾኽ ምኻድ እዩ። ኩሉ ግዜ እንታይ ጌጋ ክረኽቡለይ እዮም ኢልካ ትጭነቕ፣ ናጽነትካ ትስእን፣ ተፈጥሮኣዊ ባህርኻ ክትገልጽ ትፈርሕ። እዚ ድማ ንመንፈሳዊ ሰላምካ ኣዝዩ ሃሳዪ እዩ። ሳልሳይ፣ ቃሎም ዘይሕልዉ። እዞም ሰባት እዚኣቶም ኣብ ጽቡቕ ግዜ እቲ ዝበለጸ ዓርኪ ኮይኖም ክረኣዩ ይኽእሉ እዮም። ዓበይቲ ተስፋታት ይህቡኻ። ኣነ ኣለኹልካ፣ ዝኾነ ነገር እንተ ደኣ ደሊኻ ሓንቲ ቃል ጥራይ ንገረኒ፣ ንሕና እኮ ኣሕዋት ኢና እናበሉ ብቓላት ይእምኑኻ። እዚ ኩሉ ግን ንዕኦም ዋጋ ዘይክፈለሉ ርካሽ መሸጣ እዩ። ቃላት ምድርዳር ጻዕሪ ስለ ዘይሓትት፣ ንዓኻ ንምእማንን ኣብ ቅድሜኻ ጽቡቕ መልክዕ ንምርኣይን ጥራይ ይጥቀሙሉ። ህይወት ጸሓይ ምስ ኮነት፣ ኩሉ ነገር ሰላም ምስ ዝኸውን፣ ካባኻ ዝርከብ ነገር ምስ ዝህሉን እዞም ሰባት እዚኣቶም ቀዳሞት እዮም። ጸገም ምስ መጸ ግን እቲ ዝህቡኻ ቃላትን ዝኣትዉልካ መጽብዓን ከም በረድ ይቐልጥ። ጸገም ክመጽእ ከሎ ተግባር እዩ ዝሕተት። ተግባር ድማ መስዋእትነት፣ ግዜን ጉልበትን ይሓትት። እዞም ሰባት እዚኣቶም ድማ ንዓኻ ክብሉ ዝኸፍልዎ ዋጋ ስለ ዘየለ፣ እቲ ዝቐለለ መንገዲ ምጥፋእ ይኸውን። እዞም ሰባት እዚኣቶም ቃሎም ምስ ኣጥፍኡ፣ ዳግማይ ምስ ዝረኽቡኻ ኣዝዩ ውሕሉል ዝኾነ ምኽንያት የዳልዉ እዮም። ቴሌፎነይ ተበላሽያ ነይራ፣ ናይ ስድራ ቤት ጸገም ኣጋጢሙኒ፣ ክድውለልካ ሓሲበ ነይረ እናበሉ ንገዛእ ርእሶም ከም ግዳይ ከቕርቡ ይፍትኑ። እቲ ዘሕዝን ድማ ንሳቶም ከጥፍኡ ዝጥቀምሉ ጸገም ካብቲ ንስኻ ዘለኻዮ ጸገም ንላዕሊ ዓቢ ከም ዝነበረ ገይሮም ብምቕራብ ንስኻ ክትድንግጸሎም እዮም ዝገብሩ። ካብ ጸላኢኻ ዝመጽእ መጥቃዕቲ ይፍለጥ እዩ። ካብቲ ዓርከይ ትብሎ ሰብ ዝመጽእ ቃሉ ዘይምሕላው ግን ኣብ ውሽጥኻ ዘይሓዊ ጠባሳ ይፈጥር። ንሓደ ሰብ ጥራይ ዘይኮነስ ንኹሉ ሰብ ከም ጠላም ክትርእዮ ይገብረካ። ወርቂ ብሓዊ ይፍተን፣ ዓርኪ ድማ ብጸገም። ሓቀኛ ዓርኪ ንቓሉ ብደሙን ብተግባሩን እዩ ዝፍርም። እቲ ኣብ ጽቡቕ ግዜ ጥራይ ዘሎ ቃላት ንዓኻ ከም መርከብ ኮይኑ ኣብ ማእከል ባሕሪ ክሓድገካ ዝኽእል እዩ። ራብዓይ፣ ብሕሉፍ ህይወትካ ዝፈርዱልካ። እዞም ሰባት እዚኣቶም ሰብ ክልወጥ፣ ክመሃር ወይ ክዓቢ ይኽእል እዩ ዝብል እምነት የብሎምን። ንዓኻ ብመስትያት ሕሉፍ ጌጋታትካ ጥራይ እዮም ዝርእዩኻ። ሓደ ግዜ እንተተጋጊኻ ንዘለኣለም ከም ተጋጋይ ክትስመ ይደልዩ። እዚ ድማ ካብቲ ሰብኣዊ ባህርያት ምዝንጋዕ ጥራይ ዘይኮነስ ንዓኻ ኣብ ትሕቲ ቁጽጽሮም ንምሓዝ ዝጥቀምሉ ስነ ኣእምሮኣዊ መንገዲ እዩ። ሰብ ማለት ተለዋዋጢ ፍጥረት እዩ። ሎሚ ዘለኻ ሰብ ካብቲ ቅድሚ 5 ዓመት ዝነበርካዮ ሰብ ኣዝዩ ተፈልዩ ክኸውን ይኽእል እዩ። እዞም ሰባት እዚኣቶም ግን ከም ሓደ ስእሊ እዮም ዝርእዩኻ። ስእሊ ኩሉ ግዜ ሓደ እዩ፣ ኣይቕየርን። ንሳቶም ነቲ ሎሚ ዘለኻዮ ለውጢ ክርእዩ ፍቓደኛታት ኣይኮኑን። ነታ ናይ ጥንቲ ፎቶ ጥራይ እዮም ሒዞም ዝኸዱ። ኣብ ግዜ ሓጎስካ ወይ ሓድሽ ነገር ክትጅምር ከለኻ ንስኻ እኮ ከምዚ ዝነበርካ ሰብ ኢኻ፣ ከመይ ጌርካ ደኣ ብምባል ተስፋ የቑርጹኻ። እዚ ዓይነት ዘረባ ኣብ ውሽጥኻ ናይ በደለኛ ስምዒት ከም ዝሓድረካ ይገብር። ንስኻ ንርእስኻ ይቕረ ኢልካላ ከለኻ ንሳቶም ግን ይቕረ ኣይብሉልካን። እዚ ድማ ሓቀኛ ዕርክነት ዘይኮነስ ስዉር ጽልኢ እዩ። ናይ ሓቂ ዓርኪ ንቕድሚት ክትጥምት መነጽር ዝኸውን እምበር ናብ ድሕሪት ጥራይ ዝጥምት መመልከቲ ድሕሪት ኣይኮነን። ሰብ ክልወጥ ከም ዝኽእል ዘይኣምን ሰብ ንተኣምር ህይወት ዘይተረድአ ሰብ እዩ። ሓምሻይ፣ ሓላፍነት ዘይወስዱ። እዞም ሰባት እዚኣቶም ንዓለም ንዕኦም ዕዳ ዘለዋ ኮይኑ ይስምዖም። ኩሉ ግዜ ክሕገዙ፣ ክስምዑ፣ ገንዘብ ክልቅሑ ወይ ግዜኻ ክትህቦም ይጽበዩ። ንስኻ ንዕኦም ክትሕብሕብ ከለኻ ከም ግቡእ ይወስድዎ። እቲ ዘሕዝን ድማ እቲ ንስኻ ትገብሮ መስዋእትነት ፈጺሙ ከም ዘይረኣይዎ ኮይኖም ምቕጻሎም እዩ። ንሳቶም ንጉስ፣ ንስኻ ድማ ኣገልጋሊ ዝኾንካሉ ስዉር ዝምድና እዩ ዘለኩም። ሓላፍነት ዘይወስድ ሰብ ጌግኡ ክቕበል ኣዝዩ ይፈርሕ እዩ። ሓደ ነገር ምስ ዝበላሸው እቲ ዝቐለለ መንገዲ ንዓኻ ወይ ንኻልእ ሰብ ተሓታቲ ምግባር እዩ። ንስኻ እንተትሕግዘኒ ነይርካ እዚ ኣይምተፈጠረን፣ ብኣኻ ሰንኪ እዩ ኩሉ ተበላሽዩ እናበሉ ነቲ ናቶም ውድቀት ናባኻ የሰጋግርዎ። እዚ ድማ ንዓኻ ኩሉ ግዜ ከም በደለኛ ኮይኑ ከም ዝስምዐካ ይገብር። እዞም ሰባት እዚኣቶም ኣብ ህይወቶም ንዘጋጥሞም ዝኾነ ውድቀት፣ ዕድል፣ ሰባት ወይ ንስኻ ኢኹም ተሓተትቲ። ንሳቶም ፈጺሞም ሕማቕ ኣይገብሩን። እዚ ናይ ግዳይነት መንፈስ ድማ ንስኻ ኩሉ ግዜ ክትድንግጸሎምን ክትሕግዞምን ንምግዳድ ዝጥቀምሉ መሳርሒ እዩ። ሓላፍነት ዘይወስድ ሰብ ኣይዓብን እዩ። ምኽንያቱ ጌግኡ ስለ ዘይቕበል ካብ ጌግኡ ክመሃር ኣይኽእልን። ናይ ሓቂ ዕርክነት ኣብ መንጎ ክልተ ዓበይቲ ሰባት ዝግበር ስምምዕ እዩ። ክልቲኦም ሓላፍነት ይወስዱ፣ ክልቲኦም ጌግኦም ይእመኑ፣ ክልቲኦም ድማ ነንሕድሕዶም ይደጋገፉ። ሓደ ወገን ጥራይ ዝህብ፣ ሓደ ወገን ድማ ጥራይ ዝበልዕ እንተኾይኑ እዚ ዕርክነት ዘይኮነስ ምዝመዛ እዩ። ክትዝክሮ ዘለካ ንስኻ ንኹሉ ሰብ ክትሕግር ኣይተፈጠርካን። ንሰብ ክትሕግዝ ሰብኣውነት እዩ። ናይ ሰብ ክፉእ ባህሪ ክትዕገስ ግን ንርእስኻ ምጉዳእ እዩ። ሻድሻይ፣ ረብሓ ጥራይ ዝደልዩ ተበለጽቲ ሰባት። እዞም ሰባት እዚኣቶም ኣብ ግዜ ምቹው ኩነታትካ ካብ ኩሉ ሰብ ንላዕሊ ቀረብትኻ እዮም። ንስኻ ሃብታም እንተኾይንካ ንሳቶም ብሉጽ ዓርኪ እዮም። ንስኻ ስልጣን እንተሃሊካ ንሳቶም ታሕቲ ታሕቲ ይብሉልካ። ንስኻ ዝናን ተፈላጥነት እንተሃሊካ ንሳቶም ብናትካ ብርሃን ክደምቁ ይጽዕሩ። ኣብዚ ግዜ እዚ ንዓኻ ዘይኮነስ ነቲ ንስኻ ዘለካ ነገር እዮም ዘፍቅሩ። ተበላጺ ሰብ ንዓርኩ ከም ሰብ ዘይኮነስ ከም ሓደ ክጥቀመሉ ዝኽእል ጸጋ ወይ መሳርሒ እዮም ዝርእይዎ። እዚ ሰብ እዚ እንታይ ክረብሐኒ ይኽእል ዝብል ሕቶ እዩ ኣብ ውሽጡ ዘሎ። እቲ ርክብ ኣብ ናይ ልቢ ምትእስሳር ዘይኮነስ ኣብ ናይ ንግዳዊ ስምምዕ ዝተሰረተ እዩ። ረብሓ ምስ ተረኸበ ዕርክነት ይቕጽል፣ ረብሓ ምስ ተቋረጸ ድማ እቲ ውዕል ይፈርስ። ተበላጺ ሰብ ክሳብ ረብሓ ዘለዎ ንዓኻ ንምንኣድ ኣዝዩ ውፉይ እዩ። ከማኻ የለን፣ ንስኻ እኮ ጀግና ኢኻ እናበሉ ብቓላት የደናግሩኻ። እዚ ምጎሳ እዚ ግን ንዓኻ ኣሚኖምሉ ዘይኮነስ ነቲ ካባኻ ዝረኽብዎ ጥቕሚ ንኸየቋርጽ ዝጥቀምሉ መርዚ ብሽኮር ዝተለኸየ እዩ። ናይ ሓቂ ዕርክነት ብርሃን ኣብ ዘለዎ ጥራይ ዘይኮነስ ኣብቲ ዝኸፍአ ጸልማት እዩ ዝያዳ ዝበርህ። ሓቀኛ ዓርኪ ከም ኮኾብ እዩ። ኮኾብ ኣብ ግዜ ቀትሪ ሃብቲ ኣይረኣይን ይኸውን። ጸልማት ምስ መጸ ግን ንዓኻ ንምምራሕ ዝያዳ ደሚቑ ይበርህ። ጥቕሚ ጥራይ ዝደሊ ሰብ ንግዜኻን ንስምዒትካን ይሰርቆ እምበር ህይወትካ ኣይሃንጾን እዩ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።